ሰላም፣ ከመይ ተምስዩ ክቡራትን ክቡራንን ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 19 ነሓሰ ሰዓት 9 ምሸት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ምክትታልኩም ብኽብሪ ዝዕድም ኤፍረም ግደ። ብቐንዲ ነጥብታቱ ከኣ ፍልም። ኤርትራ ኣብ ኣዲስ ኣበባ ኣብ ዝተቓንዐ መበል 19 ስሩዕ ዋዕላ ሚኒስተራት ኣከባቢ ኣፍሪቃ ተሳቲፋ። ዞባ ሰሜናዊ ቀይሕ ባሕሪ ኣብ ፈስቲቫል ኣቕሪቦ ዘሎ ባህላዊ ውርሻታት ኣድንቖት ነጋድያን ረኺቡ። ኣብ ዞባ ዓንሰባ ብወፍሪ ተምሃሮን ልምዓት ኣድማዒ ንጥፈታት ምዕቃብ ማይን ሓመድን ምግራብን ተሰላሲሉ። ህዝባዊት ሪፓብሊክ ቻይና ኣብ ወሰናስን ደሴት ታይዋን ናይ መሬትን ባሕርን ወተሃደራዊ ልምምድ ኣካይዳ። ኣሜሪካ መሻርኽታ ዝኾና ሃገራት F-16 ዝዓይነተን ዘመናውያን ናይ ውግእ ነፈርታ ናብ ዩክሬን ክልእኻ ኣፍቂዳ። ኣብ ገማግም ሜክሲኮን ሰፊሕ ክፋል ክፍለ ሃገር ካሊፎርኒያን ሓያል ህቦብላዊ ማዕበል ተኸሲቱ። ኤርትራ ካብ 14 ክሳብ 18 ነሓሰ ኣብ ኣዲስ ኣበባ ኢትዮጵያ ኣብ ዝተቓንዐ መበል 19 ስሩዕ ዋዕላ ሚኒስተራት ኣከባቢ ኣፍሪቃ ተሳቲፋ። ኣብዚ ብድሆታት ኣከባቢ ኣፍሪቃ ንምፍታሕ ዘሎ ዕድላትን ብድሆታትን ብዝብል ቴማ ዝተቓንዐ ዋዕላ ብኣምባሳደር ኤርትራ ኣብ ኬንያ ኣብ ኣምባሳደር በየነ ርእሶም ዝተመርሐ ልኡኽ ተሳቲፉ። ኣምባሳደር በየነ ኣብ ዘስምዖ ንመርገጺ ኤርትራ ኣብ ክሊማን ክሊማዊ ለውጥን ብድሆታት ኣከባብን ዘነጸረ መደረ፣ ነቲ ብድሆታት ንምቅላል ኣብ ዝተለለዩ ቀዳምነታት ፍታሕ ንምንዳይ ዘላቒ ተጠቃምነት ስነ ህይወታዊ ብዙሕነት ምርግጋጽ ከምኡውን ሽርክነትን ምትሕግጋዝን ምድንፋዕ ኣገዳሲ ከም ዝኾነ ገሊጾም። እቲ ዋዕላ ብሓፈሻ ምስ ክሊማዊ ለውጢ ኣብ ዝተኣሳሰሩ ጉዳያት ዘትዮም። በዚ መሰረት እዚ ብከላ ኣከባቢ ብፕላስቲክ፣ ኬሚካላዊ ብከላ፣ ብከላ ሃብቲ ባሕሪ፣ ምንካይ ነጽጊ ካርቦን፣ ርትዓዊ ምስግጋር ናብ ተተካኢ ጸዓት፣ ተራ ኣገደስቲ ማዕድናት ኣብ ምስግጋር ናብ ተተካኢ ጸዓት፣ ብማሕበረሰብ ዓለም ክግበር ዝግባእ ምወላን ምስግጋር ቴክኖሎጂን ከምኡውን ንትግባረ ናይቶም ብድሆታት ክሊማዊ ለውጢ ንምፍዋስ ክሳብ ሕጂ ጸዲቖም ዘለዉ ዓለማውያን ክፍለ ዓለማውን ውዕላትን ስምምዓትን ገምጊሙን ኣብ መጻኢ ክውሰዱ ብዘለዎም ስጉምትታት ዘትዩን። ኣብ መወዳእታ ድማ ንብድሆታት ክሊማዊ ለውጢ ክፍውሱን ኣብ መስርሕ ምስግጋር ናብ ርትዓዊ ተተካኢ ጸዓት ክሕግዙን ይኽእሉ እዮም ኣብ ዝተባህሉ ነጥብታት ዘተኮረ ውሳኔታትን ኣዋጃትን ጸዲቑ። ብዞባ ሰሜናዊ ቀይሕ ባሕሪ ኣብ ቅርዓት ኤክስፖ ቀሪቡ ዘሎ ያታዊ ህይወት ብሄራት ከምኡውን ተጨባጥን ዘይተጨባጥን ትሕዝቶታት ህዝቢ ብዝመሃረሉን ዘስተማቕሮን መገዲ ብምቕራቡ ካብ ነጋድያን ኣድናቖት ረኺቡ። ወኪል ኤሪና ደምሳስ ጸጋይ ብመልክዕ ጸብጻብ ንዘዳለዎ ትሕዝቶ ኣርሴማ ኣስመሮም። ዞባ ሰሜናዊ ቀይሕ ባሕሪ ንፈስቲቫል ኤርትራ 2023 ሒዝዎ ዝቐረበ ድኮና ኣባይቲ ብሄራት ትግረ፣ ዓፋር፣ ራሻይዳን ሳሆን፣ ከምኡውን ባህላዊ ሳዕስዒታት ብሄራት ሳሆ፣ ዓፋርን ትግረን መሳጥን መሃርን ከም ዝኾነ ነጋድያን ገሊጾም። ኣቦ ወንበር ያታዊ ባህልን ሙዚቃን መንእሰይ ተኽለ ዘርአ ኣብ ዝሃቦ መብርሂ፣ እቲ ቀሪቡ ዘሎ ትሕዝቶ ባህልን ሙዚቃን ኣብ መጽናዕቲ ብዝተመርኮሰ መበቆላዊ ጸወታታት ተወኪሉ ከም ዘሎ ጠቒሱ፣ ያታዊ መሳርሒታት ሙዚቃ እውን ተጸኒዑ ሙዚቀኛታት ዓጢቖሞ ከም ዘለዉ ኣረዲኡ። ናይ ነፍሲ ወከፍ ብሄር ምስ ትልሂት ዝኸይድ ኣልባሳትን መመላኽዕን ድማ ኣካል ናይቲ ቀሪቡ ዘሎ ትሕዝቶ ምዃኑ ብምሕባር፣ ብያታዊ መሳርሒታት ጥራይ ዝቐርብ ሙዚቃ፣ ከምኡውን ያታዊ ትልሂት ምስ ሙዚቃ ዝቐርበሉ መደባት ካብቶም ንነጋድያን ዝመሰጡ ምርኢታት ምዃኖም ኣብሪሆም። እቲ ያታዊ መሳርሒታት ሙዚቃ ብደረጃ ዞባ ንጥቀመሉ እንታይ እንታይ እዩ ኣብ ግምት ብምእታው፣ ምሉእ መሳርሒታት ብምዕጣቕ ናብዚ ፈስቲቫል ቀሪብና ኣለና። ብተወሳኺ ናይ ነፍሲ ወከፍ ብሄር ምስ ነፍሲ ወከፍ ትልሂት ዝኸይድ ኣልባሳት፣ እቲ መመላኽዒ ዝበሃል ኣምባር ናይ ኢድ ይኹን ስልማት ይኹን ጫማ፣ ክሳብቲ ጫማ ከይተረፈ እውን ሒዝና ቀሪብና ኣለና። ኣብ መድረኽ ዘቕረብናዮ መደባት ክልተ ዓይነት እዩ። ሓደ እቲ ያታዊ መሳርሒታት ጥራይ ዝጽወት ብኢንስትሩሜንታል ብድምፂ ጥራይ ኮይኑ፣ እቲ ካልኣይ ከኣ እቲ ያታዊ ትልሂት ምስ ሙዚቃ ተዋሂዱ ዝቐርብ መደብ እዩ። ንመጻኢ ብዝሰፍሐ ክንሰርሓሉ ከም ዘለና ዘተባብዕ ኣዝዩ ብዙሕ ርእይቶታት ካብ ህዝቢ፣ ካብ ዝተፈላለዩ ነጋድያን ናይዚ ፈስቲቫል ብዙሕ ርእይቶ ይመጸና ኣሎ። ጸሓፊ ያታዊ ባህልን ሙዚቃን ኣቶ ኣሕመድ ኣደም ዓሊ ብግዲኡ፣ ንምድላዋት ዝተዋህበ ግዜ ኣዝዩ ሓጺር እኳ እንተነበረ፣ ብልዑል ጻዕርን ምውህሃድን ግና ዝሓሸ ስራሕ ሒዞም ክቐርቡ ከም ዝኸኣሉ ብምግላጽ፣ ካብ ህዝቢ ዝረኽብዎ ዘለዉ ሃናጺ ርእይቶታትን ሓሳባትን ኣብ መጻኢ ዝበለጸ ትሕዝቶ ከቕርቡ ከም ዝሕግዞም ኣረጋጊጹ። ብሄረ ዓፋር፣ ብሄረ ሳሆ፣ ብሄረ ትግሬ ጠርኒፍና ብሓፈሽኡ እንድሕር ርኢና፣ ነቲ ቁሩብ ድንጉ ኢልና ዝጀመርናዮ ናይ ብሓቂ ናይ ንጎን ምሸትን እንዳሰርሓና ኸዓ ክሳብ እዚ ደረጃ እዚ በጺሕና ማለት እዩ። ነዚ ደረጃ እዚ ክንበጽሕ ኸዓ ናይ ብሓቂ ካብ ሓለፍቲ ዞባ ማለት እዩ፣ ብምልኦም ማለት እዩ፣ ሸሞንተ ኮሚቴታት ናይዚ ፌስቲቫል ብሓደ ኢድን ጓንትን ከዓ ስለ ዝኾንና ኸዓ ዝኾነ ጠለብ ድዩ፣ ዝኾነ ሕቶ ድዩ፣ ኩሉ እንዳተማላእልና ኸዓ ነዚ ደረጃ እዚ ክንበጽሕ ክኢልና ማለት እዩ። ኣባል ኮሚቴ ያታዊ ቁሸት መንእሰይ ዮታም ገዛኢ ብግዲኡ፣ ያታዊ ህይወት ብሄራትን ተጨባጥን ዘይተጨባጥን ትሕዝቶታተንን ህዝቢ ብዝመሃረሉን ዘስተማቕሮን መንገዲ ኣብ ቅርዓት ኤክስፖ ቀሪቡ ከም ዘሎ ብምግላጽ፣ ዝኣክል ግዜ ተዋሂብዎ ጽጹይን ሰፊሕን መጽናዕትታት እንተተኻይዱ፣ ካብዚ ዝበልጽ ነገር ክቐርብ ከም ዝኽእል ገሊጹ። ዞባ ሰሜናዊ ቀይሕ ባሕሪ ብንውሓቱ ቀዳማይ ደረጃ እዩ፣ ብስፍሓቱ ድማ እቲ ካልኣይ ደረጃ ዝኾነ ዞባ እዩ። ብኡ መንጽር ከኣ እቶም ኣብኡ ዘለዉ ብሄራትና ኣብዚ ዞባ እዚ ኣብ ርሑቕ ቦታታት ፋሕ ኢሎም ይነብሩን ይቕመጡን ማለት እዩ። ብቕርጺ እውን ኣብ ዝተፈላለየ ቦታታት ይርከቡ ማለት እዩ። ስለዚ ንኸምዚ ዓይነት መሰናድኦ ንምቕራብ ኣዝዩ በዳሂ እዩ። ስለዚ ኣቐዲምካ ክሕሰበሉን ነቲ ዝቐርብ መደባት ከኣ ኣብቲ እዋን ፌስቲቫል ዘይኮነ ኣቐድም ኣቢሉ ቅድሚኡ ነቲ መጽናዕቲ ምድላዋትን ተኻይድሉ ዘድሊ ነገራት ብግቡእ ተኣኪቡ፣ ብዝተኻእለ መጠን ከኣ እቶም ዘለዉ፣ ብፍላይ እቶም ተጨበጥቲ ባህላዊ ውርሻታት ንብሎም፣ ኣቐዲሞም ተኣኪቦም ዝዕቀብሉ ምኽንያት ኣብ ቀዋሚ ምዕቃብ ዝኣትውሉ ኩነታት ከኣ ክፍጠር ዝበለጸ እዩ። ኣባል ድኮና ኣባይቲ ኣቶ ወልዱ መንግስቱ ድማ፣ መበቆላውነቱ ዝሓለወ ትሕዝቶ ሒዞም ብምምጽኦም ብብዝሒ ነጋድያን የእንግዱ ከም ዘለዉ ብምጥቃስ፣ ኣብ መጻኢ ዓቢ ቆላሕታ ከም ዝወሃቦ ኣረዲኡ። ርእይቶ ናይ መብዛሕትኡ ህዝብን በቲ ተሳትፎ ናይቲ ህዝብን ክትሪኦ ከለኻ፣ ንሕና ቀልጢፍና ከም ንዓጹ ዘለና እዩ ዘርእየካ። ምኽንያቱ ቁሩብ ክሳብ ሰዓት 7 ክሳብ ሰዓት 8 ተዝጸንሕ ብዝሒ ተዓዛባይ ምስ መግለጺኡ ምረኸበ ኢለ ሓስብ። እዚ ሓደ ከም ጉድለት ድሕሪ ሕጂ እውን ክእረመሉ ዘለዎ፣ ኣድሒርካ ጀሚርካ ኣድሒርካ ምውዳእ ይሓይሽ ኢለ ርእይቶ ኣለኒ። ካልእ ኣብ ናይ ያታዊ ወግዒ ክግበር ከሎ ወይ ባህሊ ክግበር ከሎ፣ እቲ ተሳትፎ በቶም ያታውያን ካብ ዞባ ዝመጹ ባህሊ ጥራሕ ክግበር ስለ ዘሎ፣ ካልኦት ሳዕሳዕቲ ወይ ካልኦት ህዝቢ እውን ክሳተፎ ይላቦ ማለት እዩ። ናጽነት ኮይኖ ከይለወጡ ጣዕሞ ሎሚ እምበር ደሚቑ እቲ ዕዙዝ ቀለም። እዚ ከምዚ ኢሉ እንከሎ፣ ቅያ ስጡም መስርዕ ብዝብል ቴማ ኣብ ዝካየድ ዘሎ ሃገራዊ ፈስቲቫል 2023፣ ዞባ ደቡባዊ ቀይሕ ባሕሪ ንባህሊ፣ ቱሪዝምን ታሪኽን ዘላሊ ትሕዝቶ ንምርኢት ኣቕሪቡ። ተቐሪቡ ዘሎ ብፍሉይ ንደሴታት ዘላሊ ቅብኣ፣ ከምኡውን ንባህርያዊ ጽባቐ፣ ቱሪዝማዊ ጸጋታትን ባህላዊ ትሕዝቶን የጠቓልል። ነጋድያን ንኤሪና ኣብ ዝሃብዎ ሓበሬታ፣ ልዑል ቁጠባውን ጂኦፖለቲካውን ኣገዳስነት ባሕሪ ኤርትራ ብሓፈሻ፣ ናይቲ ዞባ ድማ ብቐንዱ ኣጉሊሑ ስለ ዘርኢ ንኣፍልጦኦም ዘስፍሕ ኮይኑ ከም ዝረኸብዎ ገሊጾም። ራስ ዱሜራ ክሳብ ክንደይ ስትራቴጂያዊ ኣገዳስነት ከም ዘለዎ ክርድኡ ከም ዝኸኣሉ ጠቒሶም ከኣ፣ እቲ ዞባ ኣብ ደሴታትን ገማግም ባሕርን ዝርከብ ባህርያዊ ሃብቲ ንምልላይን ዝገበሮ ጻዕሪ ሞጊሶም። ብዘይካዚ፣ ኣብ ቁሸት ባህሊ ዝቐረበ ንኣልባሳት፣ ኣባይትን ኣነባብራን ህዝቢ እቲ ዞባ ዘላሊ ትሕዝቶ፣ ንኣሽቱ ወለዶታት ንብዙሕነትናን ኣብኡ ዘሎ ጽባቐን ክግንዘቡ ዝሕግዝ ምዃኑ ከኣ ሓቢሮም። ኣብ መወዳእታ፣ እቲ ዞባ ሃብታም ባህላዊ፣ ባህርያውን ቱሪዝማውን ጸጋታት ዝውንን ብምዃኑ፣ ኣብ መጻኢ ብዝበለጸ ኣገባብ ክውደብን ክቐርብን ተላብዮም። ኣብ ዞባ ዓንሰባ ካብ 8 ሓምለ ክሳብ 15 ነሓሰ ብዝተኻየደ ወፍሪ ተምሃሮ ንልምዓት ኣድማዒ ስራሕ ከም ተዓመ ተገሊጹ። ኣብ ጨንፈር ሚኒስትሪ ትምህርቲ ግዝያዊ ወሃዲ ናይቲ ወፍሪ መምህር መለስ ቀለታ፣ እቲ መደብ ምስራሕን ምጽጋንን ቅናታዊ ዛላ፣ ምኹዓት ጎዳጉድን ምትካል ፈልስታትን፣ ምእካብ ንመስርሒ ቀጽሪ ዘገልግል እምኒ፣ ከባብያዊ ጽሬትን ምሕጋዝ ጽጉማት ወገናትን ከምኡውን ጽገና ናይ ሓመድ ጽርግያታት ዘጠቓለለ ምንባሩ ኣረዲኡ። በዚ መሰረት እዚ 226 ኪሎ ሜተር ቅናታዊ ዛላ ከም ተሰርሐ፣ ኣስታት 12,000 ሜትሮ ኩቦ እምኒ ከም ተኣከበ፣ 38 ሄክታር ዘራእቲ ስድራ ስዋኣትን ጽጉማትን ከም ተጻህየ፣ 26 ኪሎ ሜተር ናይ ሓመድ ጽርግያታት ከም ተጸገነ፣ ከምኡውን ልዕሊ 100,000 ንፈልስታት ዝኾን ጎዳጉዲ ከም ተኳዕተ ሓቢሮም። ዝትከል ፈልስታት ክሊማን ቦታን ኣብ ግምት ዘእተወ ምዃኑ ዝጠቐሰ መምህር መለስ፣ ኣብ መደበራት ፈልሲ ጎላጉል ደቀ ምሓረ፣ ሩባ ዓንሰባ ሓልሓልን ግዝግዛን ዝተዳለወ መበቆላውን ዘይመበቆላውን ፈልስታት ከም እተጠቕሙ ብምግላጽ፣ ንተራ ምምሕዳራት፣ ሚኒስትርታት ሕርሻን ትምህርትን ከምኡውን በዓል ስልጣን ኣግራብን እንስሳ ዘገዳምን ህዝብን ሞጊሱ። ተሳተፍቲ ብዝሃብዎ ርእይቶ፣ ብዝተፈላለየ ምኽንያት ዝባደመ መሬት ናብ ንቡር ንምምላስ ኣብ ዝካየድ ወፍሪ ምስታፎም ሓበን ከም ዝስምዖም ብምጥቃስ፣ ዝተሰርሐ ዛላታትን ዝተተኽለ ፈልስታትን ብሕብረተሰብ ግቡእ ሓለዋ ክግበረሉ ተማሕጺኖም። እዚ ማእከል ሚኒስትሪ ምክልኻል ካብ ዝተፈላለያ ኣሃዱታት ዝተዋጽኡ 268 ኣባላት ብሞያ ምምራሕ መኪና ኣሰልጢኑ። እቲ ብደረጃ እዚ ማእከል ዝተወደበ ትምህርቲ ካብ መወዳእታ ወርሒ ሚያዝያ 2023 ንኣርባዕተ ዋርሕ ብግብርን ክልሰ ሓሳባውን ዝተዋሃበ ኮይኑ፣ 158 ናይ ካልኣይ ደረጃ፣ 71 ናይ ሳልሳይ ደረጃ፣ 39 ከ ናይ ራብዓይ ደረጃ መምርሒ ፍቓድ ስልጠና ከም ዝቐሰሙ እቲ ዝበጽሐና ሓበሬታ ኣፍሊጡ። ኣዛዚ እዚ ማእከል ብርጋዴር ጀነራል ተኽለ ክፍላይ ኣብ ዝሃቦ ቃል፣ እቲ ብዙሕ ጸጋታት ዝፈሰሰ ስልጠና መቐጸልታ ናይቲ ዓቕሚ ኣባላት ንምዕባይ ዝውደብ ዝተፈላለየ ስልጠናታት ከም ዝኾነ ጠቒሱ፣ ኣብ ዝምደብሉ ስራሕ ውፉይ ኣበርክቶ ክገብሩ ዘለዎ ጽኑዕ እምነት ገሊጾም። ወኪል ተምሃሮ ብወገኑ፣ እዚ ማእከል ሚኒስትሪ ምክልኻል ብሞያን ስነ ምግባርን ዝተሃንጸ ብቑዕ መንእሰይ ንምህናጽ ዘካይዶ ዘሎ ጻዕሪ ብምስጋን፣ መድባት ህንጸት ሃገር ዝተፈላለየ ሞያታት ስለ ዝሓትት፣ ንዝቐሰምዎ ሞያ ብዓጸፋ ስራሕ ኣብ ግብሪ ንምትርጓም ዘለዎም ድልውነት ኣረጋጊጹ። ተኻፈልቲ ናይ ስልጠና ዝኾኑ መንእሰያት ኣስመረትን፣ ይቕረታ፣ ኣስመረት ማጆርን ደስበለ ይኩኖን ስለቲ ዝተዋህቦም ዕድል ድሕሪ ምስጋን፣ ሞያዊ ስልጠናታት በብደረጅኡ ቀጻልነት ክህልዎ ተላብዮም። ኣብ ምምሕዳር ከባቢ ገረሚ ንኡስ ዞባ ሰረጀቓ ብ17 ነሓሰ ኣብ ሰዓታት ድሕሪ ቀትሪ ዝወቕዐ በረድ ዝተሓወሶ ዝናብ ኣብ ዘራእቲ ጉድኣት ኣውሪዱ። እቲ ንኣስታት 1 ሰዓት ዝወቕዐ በረድ ዝተሓወሶ ዝናብ 61 ሚሊ ሜተር ከም እተዓቀነ ዝሓበሩ ሓላፊ ቤት ጽሕፈት ሕርሻ ኣብ ንኡስ ዞባ ሰረጀቓ ኣቶ ኣብርሃም ብርሃነን ኣብ ምምሕዳር ከባቢ ገረሚ ክኢላ ሕርሻ ኣቶ ዕቑባይ ኣብርሃምን ኣብ 450 ሄክታር ዝነበረ ዘራእቲ ጉድኣት ከም ዝወረዶ ገሊጾም። እቲ ጉድኣት ዝወረዶ ዘራእቲ ዕፉን፣ ድንሽ፣ ባልዶንጋ፣ ዓይኒ ዓተር፣ ሽጉርቲ ጻዕዳ፣ ስርናይን ስገምን ከም ዝነበረ ዝጠቐሱ እቶም ሞያውያን፣ ወሪዱ ዘሎ ዕንወት ንምትካእ ናይ ዘርኢ ስገምን ስርናይን ሓገዝ ክግበረሎም ምዃኑ ኣፍሊጦም። ኣመሓዳሪ ንኡስ ዞባ ሰረጀቓ ኣቶ ክፍለማርያም ገብረመስቀልን ኣመሓዳሪ ምምሕዳር ከባቢ ገረሚ ኣቶ ተስፋዝጊ ክብሮምን ብወገኖም፣ ሓረስቶት ብዝወረዶም ጉድኣት ከይተሰናበዱ ኣብ ግዜኡ ብምዝራእ ክትክእዎ ተላብዮም። እቲ በረድ ዝተሓወሶ ዝናብ ኣብ ገለ ክፋላት ዓድታት እምባደርሆን ዓዲ ሽኻን እውን ዕንወት ከም ዘውረደ እቲ ዝተረኽበ ሓበሬታ የነጽር። ካብ ኣስመራ ንሸነኽ ሰሜን 17 ኪሎ ሜተር ርሒቓ እትርከብ ምምሕዳር ከባቢ ገረሚ 2,000 ነበርቲ ኣለውዋ። ክቡራትን ክቡራንን፣ ቀጺሉ ዝቐርብ ዜናታት ሃገራት ወጻኢ ንምክትታልኩም ደጊመ ብኽብሪ ዕድመኩም። ህዝባዊት ሪፓብሊክ ቻይና ሎሚ 19 ነሓሰ ኣብ ወሰናስን ደሴት ታይዋን ናይ መሬትን ባሕርን ሰፊሕ ወተሃደራዊ ልምምድ ኣካይዳ። እዚ ሓድሽ ልምምድ እዚ ምክትል ፕሬዚደንት ደሴት ታይዋን ዊልያም ላይ ኣብ ኣሜሪካ ዑደት ኣብ ዘካይደሉ ዘሎ እዋን ብምፍጻሙ ተሪር መጠንቀቕታ ናብታ ደሴት ዘመሓላልፍ ምዃኑ ኸኣ ተገሊጹ። ህዝባዊት ሪፓብሊክ ቻይና ከም ኣካል ናይቲ ልምምድ ዓርሞሸሽ ደብደብቲ ነፈርቲ ብምዕራባዊ ወሰናስን ናይታ ደሴት ከም ዘሕለፈት ተሓቢሩ። ደሴት ታይዋን ምስ ኣሜሪካ እተካይዶ ዘላ ንጥፈታት ወተሃደራዊ ስጉምቲ ክትወስድ ከገድዳ ከም ዝኽእል እያ ህዝባዊት ሪፓብሊክ ቻይና ከተጠንቅቕ ጸኒሓ ዘላ። ኣሜሪካ ኣካል ልኡላዊ ግዝኣት ህዝባዊት ሪፓብሊክ ቻይና ምስ ዝኾነት ደሴት ታይዋን እትምስርቶ ዘላ ወተሃደራውን ቁጠባውን ዝምድናታት ካብ ቀንዲ ጠንቂ ምትፍናን ክልቲኣተን ሃገራት ምዃኑ ናይ ቀረባ ተዓዘብቲ ይጠቕሱ። ኣሜሪካን መሻርኽታን ሃገራት ምዕራብን ገስጋስ ሃገሩ ንምድራት ዘካይድኦ ዘለዋ ምንቅስቓሳት ተሪር መልሰ ግብሪ ከም ዝህበሉ መንግስቲ ቻይና ከጠንቅቕ ጸኒሑ እዩ። ኣሜሪካ መሻርክታ ዝኾነ ሃገራት F-16 ዝዓይነተን ዘመናውያን ናይ ውግእ ነፈርታ ናብ ዩክሬን ክልእኻ ከም ዘፍቀደትለን ተገሊጹ። ድሮ እውን ሆላንድን ዴንማርክን ዝርከበአን ንምስዳደን ይሸባሸባ ምህላወን ይቃልሕ ኣሎ። ስጉምቲ ነቲ ካልኣይ ዓመቱ ሒዙ ዘሎ ኩናት ካልእ ኣንፈት ዘትሕዝ ምዃኑ ዘጠንቀቐ ፕሬዚደንት ሩስያ ቭላድሚር ፑቲን ከምቲ ቀዲሙ ዝዓንዋ ኣፅዋር ሃገራት ምዕራብ ክዓንዋ ምዃነን ሓቢሩ ኣሎ። ሩስያ ካብቲ ናብ ዩክሬን ክለኣኽ ዝጸንሐ ኣፅዋር ሃገራት ምዕራብ ብርክት ዝበለ ከም ዘዕነወት ጸብጻባት የረድኡ። ናብ ዩክሬን ዝለኣኽ ዘሎ ገዚፍ ወተሃደራዊ ደገፍ ነቲ ኩናት ካብ ዘጋድዱ ዘለዉ ጠንቅታት ምዃኑ ክኢላታት ይጠቕሱ። ኣብ ገማግም ሜክሲኮን ሰፊሕ ክፋል ሃገር ካሊፎርኒያን ተኸሲቱ ዘሎ ሓያል ህቦብላዊ ማዕበል ናይ መጠንቀቕቲ ኣዋጅ ተመሓላሊፉ። ብሰንኪ እቲ ተፈጥራዊ ሓደጋን ዋታውን ኣከባቢያን ዕንወት ክወርድ ጀሚሩ ምህላው ዝጠቕሱ ጸብጸባት እናበርትዐ ይኸይድ ስለ ዘሎ ሰብኣዊ ክሳራታት ከስዕብ ከም ዝኽእል ኣሚቶም። እቲ ማዕበል ኣብዚ ዓመት እዚ ኣብቲ ከባቢ ካብ ዝተኸስተ ተመሳሳሊ ሓደጋታት ዝሓየለ ክኸውን ከም ዝኽእል ከዓ ግምታት ኣሎ። እቲ ሓደጋ ነዚ ሳልስቲ እዚ ክቕጽል ከም ዝኽእል ክኢላታት ሜትሮሎጂ ኣሚቶም። ገማግም ሜክሲኮን ሕቡራት መንግስታት ኣሜሪካን ብሓደጋታት ህቦብላዊ ማዕበል ብተደጋጋሚ ከም ዝጥቃዕ ብሰንኩ ከዓ ሰብኣውን ንዋታውን ክሳራታት ከም ዝወርድ እዩ ዝግለጽ። ሎሚ ዓመት ሳዕቤናት ክሊማዊ ነውፂ ልዕሊ ዝኾነ ካልእ እዋን ክረአ ጀሚሩ ከም ዘሎ ክኢላታት ይጠቕሱ። ህዝባዊት ሪፓብሊክ ቻይናን ቤላሩስን ኣብ ጽላት ምክልኻል ዘለዎን ዝምድና ንምምዕባል ከም ዝተሓጋገዛ ገሊጸን። ዝሓበረ ሚኒስተር ምክልኻል ህዝባዊት ሪፓብሊክ ቻይና ሊ ሻንግፉ ብ18 ነሓሰ ምስ ፕሬዚደንት ቤላሩስ ኣሌክሳንደር ሉካሼንኮ ኣብ ዘካየዶ ርክብ እዩ። ነቲ ስምምዓት ንምትግባር ኣብ መንጎ ሰብ መዚ ምክልኻልን ተወሳኺ ርክባት ክካየድ ምዃኑ ኣብቲ ርክብ ተጠቒሱ ኣሎ። ኣብቲ ኣጋጣሚ ክልቲኣተን ሃገራት ዞባውን ኣህጉራውን ጸጥታ ንምውሓስ ብሓባር ከም ዝሰርሓ እውን ኣነጺረን። ህዝባዊት ሪፓብሊክ ቻይና ምስ ሩስያን ኢራንን ዘለዋ ወተሃደራውን ጸጥታውን ዝምድናታት ንምድንፋዕ ከም ትሰርሕ እውን ሚኒስተር ምክልኻል ሊ ሻንግፉ ምስ ሰብ መዚ ናይተን ሃገራት ኣብ ዘካየዶ ርክባት ምሕባሩ ዝዝከር እዩ። ንዩክሬን ገዚፍ ወተሃደራዊ ሓገዝ ዝገብራ ዘለዋ ሃገራት ምዕራብን መሻርክተንን ኣብ ዝሓለፈ ዓመት ናይ ኣስታት 11 ትሪልዮን ዶላር ቁጠባዊ ክሳራ ከም ዘጋጠመን ጸብጸባት ሓቢሮም። ልዕሊ 100 ቢልዮን ዶላር ዝግመት ደገፍ ናብ ዩክሬን ዝሰደደት ኣሜሪካ ብውልቃ ኣስታት 6 ትሪልዮን ዶላር ከም ዝኸሰረት ኣብቲ ጸብጻብ ተጠቒሱ ኣሎ። እቲ ቁጠባዊ ክሳራታት ሩስያ ናብተን ሃገራት ክትልእኾ ዝጸንሐት ባህርያዊ ጋዝን ነዳድን ድሕሪ ምቁራጻ መሊሱ ከም ዝወሰኸ እዩ ዝግለጽ ዘሎ። ኣብዚ እዋን እዚ ኣብተን ሃገራት ከቢድ ቅልውላው ቀረብ ነዳድን ጋዝን ተኸሲቱ ከም ዘሎ እዮም ናይ ቀረባ ተዓዘብቲ ዝሕብሩ። ቁጠባ ሩስያ ብኣንጻሩ ብዝሓለፈ ዓመት ብልዕሊ 600 ቢልዮን ዶላር ከም ዝወሰኸ ኣብቲ ጸብጻብ ተጠቒሱ ኣሎ። እቲ ቁጠባዊ መኽሰብ ምስ ምውሳኽ ዋጋታት ነዳድን ጋዝን ዝተሓሓዝ ክኸውን ከም ዝኽእል እዮም ክኢላታት ናይቲ ዓውዲ ዝግምቱ። ሃገራት ምዕራብ ኩናት ዩክሬን ኣመሳሚሰን ኣብ ልዕሊ ሩስያ ዘጽደቆ እገዳ ተመሊሱ ከም ዝሃስየን ሰብ መዚ ናይተን ሃገራት ክገልጹ ጸኒሖም እዮም። ኣብ ሄይቲ ተፈጢሩ ዘሎ ግዳማውን ምትእትታው ብዘሰዓቦ ጸጥታውን ወተሃደራውን ቅልውላው ኣብ ውሽጢ ሽዱሽተ ዋርሕ ናይዚ ዓመት እዚ ጥራይ ልዕሊ 2400 ሰባት ከም ዝተቐትሉ ጸብጻባት ውድብ ሕቡራት ሃገራት ገሊጾም። ዝበዝሑ ግዳያት ብዕጡቓት ጉጅለታት ከም ዝተቐትሉ ዝሓበሩ እቶም ጸብጻባት ኣማኢት ካልኦት ከም ዝቖሰሉን ከም ተጨውዩን ኣረዲኦም። ብዘይካዚ ብሰንኪ እቲ መጥቃዕትታት ኣብ ትሕቲ ቅርጺ ብቐሊሉ ዘይሓዊ ዕንወት ከም ዝወረደ ናይ ቀረባ ተዓዘብቲ ሓቢሮም። ዝዓበየ ክፋል ሄይቲ ብሓፈሻ ርእሰ ከተማ ፖርት ፕሪንስ ድማ ብፍላይ ኣብ ትሕቲ ዕጡቓት ጉጅለታት ወዲቑ ከም ዘሎ እዩ ዝግለጽ። ብሰንኪ እቲ ክስተት ሄይቲ ዕቑር ጸጋታት ከለዋ ናብ ዝተሓተ መስመር ድኽነት ክትንቆት ከም ተገደደት ይጥቀስ። እቲ ቅልውላው ኩባንያታት ምዕራብ ንጸጋታት ናይታ ካሪቢያናዊት ሃገር ንምግሓጥ ንዘካየዶ ንጥፈታት ምቹእ ባይታ ፈጢሩ ከም ዘሎ እዮም ተንተንቲ ናይቲ ዞባ ዝሕብሩ። ሄይቲ ዝበዝሐ ኩባንያታት ምዕራብ ካብ ዝተዋፈረለን ሃገራት ምዃና ጸብጻባት ይገልጹ። ኣሜሪካ፣ ጃፓንን ደቡብ ኮርያን ወተሃደራውን ጸጥታውን ዝምድናን ከደንፋዓ ተሰማሚዐን። እቲ ስምምዕ መራሕቲ ሰለስቲአን ሃገራት ትማሊ 18 ነሓሰ ኣብ ኣሜሪካ ኣብ ዘካየድዎ ርክብ እዩ ተበጺሑ። ስሉሳዊ ስምምዕ መቐጸልታ ናይቲ ንህዝባዊት ሪፓብሊክ ቻይና ንምብዳህ ከካይዶ ዝጸንሐ ሓባራዊ ንጥፈታት ምዃኑ እዮም ወተሃደራውያን ተንተንቲ ዝጠቕሱ ዘለዉ። ሰለስቲአን ሃገራት ዝኸተምኦ ስምምዕ ንኒኩለሳዊ ንጥፈታት ሰሜን ኮርያ ንምብዳህ ዝዓለመ ምዃኑ እውን እቶም ተንተንቲ ወሲኾም ይገልጹ። እተን ሃገራት ከም ኣካል እቲ ዝኸተምኦ ስምምዕ ከካይድኦ ንጸንሐ ሓባራዊ ወተሃደራዊ ልምምድ ብዓይነትን ብዝሕን ከም ዘሐይሎ ኣፍሊጠን። ብዘይካዚ ኣሜሪካ፣ ጃፓንን ደቡብ ኮርያን ቁጠባውን ንግዳውን ዝምድነን ንምድንፋዕ ክሰርሓ ምዃነን እውን ሓቢረን ኣለዋ። ኣሜሪካ ኣብ ኤስያ እትገብሮ ምትእትታው ኣብቲ ዞባ ጸጥታውን ወተሃደራውን ጸገማት ይፈጥር ከም ዘሎ ናይ ቀረባ ተዓዘብቲ ይጠቕሱ። ክቡራትን ክቡራንን፣ ዜናታት ንምዛሙ ኣርእስተ ዜና ክደግመልኩም። ኤርትራ ኣብ ኣዲስ ኣበባ ኣብ ዝተቓንዐ መበል 19 ስሩዕ ዋዕላ ሚኒስተራት ኣከባቢ ኣፍሪቃ ተሳቲፋ። ዞባ ሰሜናዊ ቀይሕ ባሕሪ ኣብ ፌስቲቫል ኣቕሪብዎ ዘሎ ባህላዊ ውርሻታት ኣድናቖት ነጋድያን ረኺቡ። ዞባ ዓንሰባ ብወፍሪ ተምሃሮን ልምዓት ኣድማዒ ንጥፈታት ምዕቃብ ማይን ሓመድን ምግራብን ተሰላሲሉ። ህዝባዊት ሪፓብሊክ ቻይና ኣብ ወሰናስን ደሴት ታይዋን ናይ መሬትን ባሕርን ወተሃደራዊ ልምምድ ኣካይዳ። ኣሜሪካ መሻርኽታ ዝኾና ሃገራት F-16 ዝዓይነተን ዘመናውያን ናይ ውግእ ነፈርታ ናብ ዩክሬን ክልእኻ ኣፍቂዳትላ። ኣብ ገማግም ሜክሲኮን ሰፊሕ ክፋል ክፍለ ሃገር ካሊፎርኒያን ሓያል ህቦብላዊ ማዕበል ተኸሲቱ። ባርከስ ክቡራትን ክቡራንን፣ ነዚ ሰዓት እዚ ዝተዳለወ ዜናታት ተዛዚሙ ኣሎ። ንዝተረፉ መደባትና ንሓድገኩም። ብወገንና ብሩኽ ምሸት።